እግዚአብሔር አምላክ ተመስገነ ይሁን በሽም ጎይታናን መርሃን ኢየሱስ ክርስቶስ ንኹላኻትኩም አብዘለኹም ሰላም አምላክ ይብዛሐልኩም ባሰ ዮናታን ሕሩ ይባሃል ካብዚ ካብ ቶሮንቶ ካናዳ ሎሚ በሐንሳብ ንሪኦ ክፍሊ ወካኒ አርእስቲ ዕውት ህይወት ዝብል ክኸውን እዩ ሓፂር በሐንሳብ ካብ ቃል አምላክ ክንሪኢና እግዚአብሔር ንልብና ክዛረብ ሓፂር ጸሎት ንጸሊ እግዚአብሔር አምላክ ጎይታ ሰራዊት ብሽም ኢየሱስ ክርስቶስ አመስግነካ ኣለኹ ጎይታ ነፍስ ወከፍ ተዓዘብትን ሰማዕትን ክትባረኽ ብሽም ኢየሱስ ጸሊ ንዓይውን እግዚአብሔር አምላክ ኣብ ቀጽሪ ቃልካ ጥራይ ክዛረብ ጎይታ ክትረድኣኒ ብሽም ኢየሱስ ጸሊ ኣለኹ ብሽም ኢየሱስ ክርስቶስ አሜን ዕውት ህይወት ዝብል ክንሪኢ ኸልና ሓደ ዝዘክረና ነገር ኣሎ እሱ ድማ እንታይ እዩ ናይ ዕውት ህይወት አንጻር ወይ ከዓኒ ብግልብጡ እንታይ እዩ ስዑር ህይወት እዩ ስለዚ እግዚአብሔር ንዓይን ንዓኻትኩምን ክጽዋዓና ከሎ ብዓወት ክንመላለስ እግዚአብሔር ጸውዕና ስለዚ ዕውት ህይወት ንኽትነብር ድማ ኣገደስ ዝኾነ ነጥብታት ኣለዋ ካብተን ነጥብታት ድማ ሸውዓተ ቅልጥፍ ኢለ ብሓንሳብ ኮይና ክንሪአን እደሊ እቲ ናይ መጀመርታ ንሪኦ እንታይ ቃል አምላኽ ምስማዕ እዩ ወይ ከዓኒ ቃል አምላኽ ስማዕ ዝብል ሓሳብ ክኸውን እዩ እግዚአብሔር ይመስገን ኣብ ሮሚ 10:17 መጽሓፍ ቅዱስ ከምዚ ይብል እምበኣርሲ እምነት ካብ ምስማዕ እያ ምስማዕ እውን ብቃል ክርስቶስ እዩ ይብል እግዚአብሔር ይመስገን እምበኣር እቲ እምነት ካበይ ዝመጽእ እንተዳ ኢልና ብዓወት ክንነብር ዘኽእለና ጎይታ ኢየሱስ ክርስቶስ እንታይ ኢሉ እቲ ብዓወት ዘንብረና እምነትኩም ኢሉ ጎይታ ኢየሱስ ክርስቶስ ዛሪቡ እግዚአብሔር ይመስገን ስለዚ ካበይ ኢና ነምጽኦ እቲ እምነት ዝብል እንተዳ ሓሲብና ብምስማዕ ቃል ክርስቶስ ከም ዝኾነ ኣብ ሮሜ 10 ምዕራፍ ሐዋርያ ጳውሎስ ይነግረና ኣሎ ማለት እግዚአብሔር ይመስገን ንዓለም እትስዕሮ ዓለም እምነትኩም ይስዕር ኢሉ ጎይታ ኢየሱስ ክርስቶስ ተዛሪቡና እግዚአብሔር ይመስገን ጎይታና ኢየሱስ ክርስቶስ ናቴን ናሃትኩምን ናይ መጀመርታ ኣብነት ብዓወት ኣብ ዝምድር እዚ ብዓወት ዝመጸሉ ካብ ሰማይ ዝመጸሉ ሚሽን ኣብ ዝምድር ዝመጽኡ ፈጺሙ ናብ ሰማይ ዝደየበ ሕያው ዝኾነ ወዲ አምላኽ ኢየሱስ ክርስቶስ እግዚአብሔር ይመስገን ነትናቱ ናይ ህይወት አገባብ አነባበራ እንተዳ ስዒብናዮ ብህይወትና ድማ ብዓወት ንምምልላስ ዝቐለለ ይኸውን እግዚአብሔር ይመስገን ኣብዚ ምድሪ ዝኽነብር ከልና ብዙሕ ገልጠምጠማት ዘለዎ ህይወት ዘሎ ኣብዚ ምድሪ እዚ ኣብዚ ምድሪ ዝኽነብር ከልና ብዙሕ ዓይነት ነገራት ኣሎ ዝሰርቕ ብዙሕ ነገራት ኣሎ ሓሳብና ዝሰርቕ ካብ አምላኽ ዝሰርቀና ነገር ብዓወት ንኸይንመላለስ ዝገብር ብዙሕ ነገራትን ፈተናታትን ብድሆታትን ኣሎ ስለዚ ቃል አምላኽ ግን እንታይ ይብል ንዓለም ዝስዕር እምነትኩም ኢሉ ጎይታ ኢየሱስ ክርስቶስ ዛሪቡ ጎይታና ኢየሱስ ክርስቶስ ኣብ ዮርዳኖስ ምስ ተጠምቀ ብመንፈስ ምስ መልኦ ድሕሪኡ ድማ መንፈስ ብዲያብሎስ ክፍተን ናብ ምድረ በዳ መርሖ ይብለና ቃል አምላኽ ኣብ ምድረ በዳ ድማ ኣብቲ ናይ መወዳእታ ሰዓታት ዲያብሎስ ናብኡ ክመጽእ ከሎ ንርኢ ዲያብሎስ ነቓጽ ምንም ዘይሓፍር ናብ ጎይታና ኢየሱስ ክርስቶስ መን ምዃኑ እናፈለጠ መጺኡ ንዕኡ ካብ ፈተኖ ክንደይናይ ኸነዓይን ንዓኻትኩም ኣጸቢቑ ዘይፈትነና ስለዚ ንኢየሱስ ካብ ዘይሓፈሮ ንዓይን ንዓኻትኩምን ፈጺሙ ኣይምሕረናኒ ማለት እዩ ስለዚ በቲ ጎይታ ዝኸደሉ መገዲ ኢና ክንከይድ ዘለና ንጎይታ ክንስዕቦ ኢና ክንብል ከለና እንታይ ኢና ክንገብር ዘለና ንጎይታ ምስዓብ ማለት በቲ ኣሰሩ ምኻድ ማለት እዩ እግዚአብሔር ይመስገን ጎይታ ኢየሱስ ክርስቶስ እንታይ ገይሩ ኣብዚ ምድሪ እዚ ኣብ ዝነበረሉ ግዜ ዲያብሎስ መጺኡ ክፍትኖ ከሎ እንታይ ኢልዎ ንስኻን ብሓቂ ወዲ አምላኽ እንተዳ ኮይንካ ነዚ እምኒ እዚ እንጌራ ክኸውን በል ኢልዎ መን ምዃኑ እናፈለጠ ማለት እዩ እዚ ጎይታ ኢየሱስ ክርስቶስ እንታይ ኢልዎ ጽሑፍ ኢልዎ ሰብ ካብ ኣፍ አምላኽ ብዝወፅእ ቃል ኩሉ እምበር ብእንጌራ ጥራይ ብህይወት ኣይነብርን ኢልዎ ካብ ኣፍ አምላኽ ብዝወፅእ ቃል ኩሉ እምበር ብእንጌራ ጥራይ ብህይወት ኣይነብርን ኢልዎ ሮሜ 8:14 ነፍስኹምሲ ነቲ ብኡ ጌርና ኣቦ ኢልና ንጽውዓሉ መንፈስ ውልድነት ኢኹም ተቐበልኩም እምበር መንፈስ ባርነት ከም ብሓድሽ ንፍርሃት ኣይተቐበልኩም ስለዚ እቶም ብመንፈስ አምላኽ ዝምርሑ ዘበሉ ንሳቶም ውሉድ አምላኽ እዮም ይብል ሐዋርያ ጳውሎስ ንሰብ ሮሜ ክጽሕፈሎም ከሎ እግዚአብሔር ይመስገን አሜን እግዚአብሔር አምላኽ ተመስገነ ይሁን ንሰብ ሮሜ ሐዋርያ ጳውሎስ ክጽሕፈሎም ከሎ ውሉድ አምላኽ ዘበሉሲ ብመንፈስ አምላኽ እዮም ዝምርሑ እግዚአብሔር ይመስገን መንፈስ አምላኽ ከመይ ገይሩ ኢና ሓደ ኣማኒ ዝመርሖ ተኣማኒ ሓላፍነቱ እንታይ እዩ ቃል አምላኽ ምብላዕ እዩ ቃል አምላኽ ምንባብ እዩ ቃል አምላኽ ኣብ ውሽጡ ምዕቋር እዩ እግዚአብሔር ሽሙ ይባረኽ ስለዚ ቃል አምላኽ ብዝበላዕና ቁፅሪ መንፈስ አምላኽ ንኽዛረበና ዝቃለለ መገዲ ንኸፍተሉ ማለት እዩ እግዚአብሔር ይመስገን ስለዚ ቃል አምላኽ ከይንበብናን ከይሰማዕናን ክንሓድር የብልናን ካልኣይ ብምሉእ ልብኻ ተቐበሎ እቲ ኣብ ውሽጥኻ ተቐበልካዮ ነገር ኣብ ውሽጥኻ ዓቂሩ ዓብይ ስራሕ ዝሰርሕ እግዚአብሔር ይመስገን ኣብ ያዕቆብ 1:21 ስለዚ ርክሰት ዘበለ ብዝሒ ክፍኣትን ኣርሕቑ ነቲ ነፍስኹም
كدحن زكالو تقول قالون بغرهنا تقبلوا وي بالإجابة ما تقبلوا كأني أوردوا داونلود قبروا أبزخون يكون نجار أب كندل خلنا أب تليفوننا أبتي أب ستور كنا إنا نوردو حكي لك هم مالتيو أب كلام لك كنا وشتنا خنا أتوق إجابة مسكن مريم أديون قويتانا يسوع كريستوس تزبها لله زنبر نجار تسمع نبرت تزبها لله زنبر نجار دما أبلبا تعقرو نبرت يبلنا تقبلوا نبرت إجابة مسكن بأمنا تقبلوا نبرت أوشت أتعقرو نبرت أبتنا يلبا أركايف أنت تقبرون يرا تقمت أنيرا فايل إنها قبرت أوشت أتقمت أنيرا مريم زبلا نجار أنت مئزازا إجابة مسكن بس إلك من بارايو بقدسنا من باراي نأملاخ نحسب أملاخ مفلا إجابة أملاخ تمسكن يكون مريم زبلا نجار حواتي أنا نسخاتكم من نسعوا مجدنا مريم تايو نتيك قال إجابير أملاخ سميعة وشت أصل زعق ورتو إجابير شو يبارخ سالساي صحفو نتي سمع خايو قال صحفو أب إمباقم إجابين تايلو إجابير دما أترأي نمدوب جزائيو نمودة تايقل تفالو أي حسون كايو برقص كمس أي كدنقون دما يمو انت دنقوي كواتس أبيو سلزي بقويا خنببسي نتي رأي صحفو أبسلي داتاتون كرتس أيلو ملس اللي بالإجابي مسكن نزل نبي إجابي انتايلو تنبس إلكات أي تنبي خاخي دا يكون يلو انتايلو نتقال انتاي قبرو أبسلي دا كرتسو أب تابلت كرتسو متان خنبب يلو إجابي مسكن سلزي كقرتس كال خنصحفو خلنا أبلبنا انتلا يصحف رابعي نقالو أستنتنو اتنستنتنو نجر ياوشتنا أنا بعابقم نجر زسقرنا بعاوز زمالالسنا مزمور قدامي مزمور فرحادن كلتن كم زي بمخرسي أن زي مالالس أما قد حط أن زي قوم أم منبر من لاقص ما زي قمت بحقق زياب يد أزفسا نتحقون ليتن معلتن زمرامرو سبسي بصيو نتحقون ليتن معلتن زمرامرو سبسي بصيو يبلنا جابير أملاخ شمو يبارس لذي نمرامرو نستنتنا وشتنا نتسمعنا يزنببنا يقالا وشتنا نحضرو جابير شمو يبارخ حمشاي تزاربو كان أوجو أواج جينا خن أوجو جابير مسكن نتياوز خنا قال جابير أملاك كاب أفنا خنوص خن أوجو جابير مسكن أبكالي كورنثوس رابعي معرف 10:13-14 كمتي أمين سلزي تزارب كوزو بالصحف زلو اتحاد منفس منت كاب زلونا نحن دما نأمن سلزون نزارب لنا يقول جابير مسكن سلزي نتسمع خايو انت دما قبرو أوجو أواج قبرو جابير مسكن نقصات بأواج يوم نجارات زقيرو جابير مسكن شارشاي بتسبب من مللاسيو جابير مسكن ناي قبر سبات كن كون جابير يدلي تزارب تطراي كن كون أيكون جابير يدلي أبر تطراي كن كون جابير يدلني ناي أف سبات بأف تطراي بالحي خن مالس جابير يدلني تهدا بتسبب كن مالس بقبري أبتي تزنببنا يو قال أمدري خشرف خل الله جابير مسكن سبب مالس دمان تاع مالتيو نتيجة لك زوهل الكايو فلتت أب قبري وكاني أب تكبر التوعل له بالحي مالتيو سبب مالتكم مالتيو قال سبات الله بزح فلتت زلوهم سبب زي باللهم سبات الله بزح فلتت اللهم بزح ورقات تخلهم خالي أب كواردروتات تقميتو بزح دقريتات من البات بزح سيرتيفيكيتات كلهم خالي فلتت كلهم خالي نتي تمهارو وجن بتطبب أب قبر خوعلو وجن زشجرو بزح حسابات الله قلم لخن تيبلنا طبب معناته قلم لخن تيبلنا تي ما نم طبب زغورو لو كان انت مسلوم نتي كاي نقف بلغسنا كبزخل نغزيابير يله من سدما بلغسي كهبو يو لغزيابير املاح شمو يبارك ስለዚህ እግዚአብሔር بلغس መታን ከበና አንተ ያንገብራልና እግዚአብሔር ለምን ነው ጥበብ ከበና በጥበብ ናይ ግብረ ሰባት ክን ከሆነ እግዚአብሔር ይመስገን ናይ አምላክ ሰባት በዓል ነህምያ ያዕቆብ ኢየሱስ በዓል ሐዋርያ ጳውሎስ بعل ساموئيل بزحات من أملاح سبات بتي زنببون سمعوا ترى زي خونس بتقبب دما بزمدزي مالالسو نيروم إجابيري مسجن جبرت قال كونوا رأسهم النات أبركم سمعت ترى أي تخونوا يعقوب حد أسران كلتنا نيمود داتنا تبي كله نخبر أملاح جبرو تجبروا زبالة كله نخبر أملاح جبرو أب كلامي كنت 10-13 حدا بارسي أنت بلعكم ويس أنت ستيهم ويس زخونة يخون أنت جبركم كله نخبر أملاح جبر ويبل أتي مجبار زبل تامالتيو أب بايت أمورادو كأني متجبار مالتيو جابيري مسكن عبز مدرزي كم تشرف غير كم مقرب مالتيو جابيري مسكن نتي زنبب كاي نتي فلت كايو فلتت عبز مدرزي بجبري أو علو مالتيو جابيري مسكن أب كولوسي 13 شعته بقال كونه ويس بجبري تجبروا زبله كله بسم قويتانان يسوس جبروا
بوخ عن እግዚአብሔር አቦ አመስግኑ ይብል እግዚአብሔር ይመስገን ታይብል ግበርዎ ይብል ብሽም ጎይታና ኢየሱስ ክርስቶስ ግበርዎ ይብል አብ ግብሪ አውዕልዎ ካኒ አባይታ አውርድዎ ይብል እግዚአብሔር ይመስገን ቤተክርስቲያን ተተማላለስካ ናብተኸርካ ናብተመጻኻ በግብር ዝሽረፍ ነገር ዘይብል ካንተ ዳኾንካ ሓወይ በህይወትካ ባዶ ይዘለ ስለዚህ ዝሽረፍ ግበሮ ህይወትካ እግዚአብሔር ሽሙ ይባረክ በበረከት ዕብራይስጥ ክውድኤ ኩላትና በረከት አምላክ ንቀበል ይባርክኻ አዶናይ ወይሽመረኻ ያ አዶናይ ፓናቨሌኻ ወይኹነካ ኢሳ አዶናይ ፓናቨሌኻ ያሰም ለኻ ሻሎም በሽም የሽዋ ሐመሽያህ አሜን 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 አምላክ ባርኩም